ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ቀዳማይ ሚኒስተር ሆላንድ ብጉዳይ ትግራይ ምስ ኣብይ ኣሕመድ ዝተዘራረቦ፣ ጀርመን ኣብ ጉዳይ ትግራይ ዘለዋ መርገጺ፣ ሱዳን ካብ ኢትዮጵያ ኣምባሳደራ ምስሓባ፣ ብሪጣንያ ሰራዊት ኤርትራ ኣመልኪታ ዘውጻቶ መግለጺ፣ ኣብ ዶባት ሱዳን ሰራዊት ኤርትራ ብብዝሒ ምርኣዮምን ካልእን ዘድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ወርሒ 11 ዝተጀመረ ናይ ክልል ትግራይ ኲናት ክሳብ ሕጂ ይቕጽል ኣሎ ይበሃለሉ ኣብ ዘሎ ግዜ፣ ቀዳማይ ሚኒስትር ኣብይ ኣሕመድ ሕጂ እውን ነቲ ዘካይዶ ዘሎ ውግእ ኣወንዚፉ ሰላማዊ ፍታሕ ከናዲ ጻውዒታት ቀሪበሉ ኣሎ። ነዚ ናይ ትግራይ ኲናት ኣመልኪቱ ቀዳማይ ሚኒስትር ሆላንድ ዝኾነ ማርክ ሩተ ኣውጺእዎ ኣብ ዘሎ መግለጺ፣ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ኣብ መንጎ ክልቲአን ሃገራት ዘሎ ርክብ፣ ከምኡ ድማ ኣብ ትግራይ ዘሎ ቅልውላው ከም ዝተዛረበ ድሕሪ ምግላጽ፣ ሆላንድ ብዛዕባ እቲ ኣብ ክልል ትግራይ ዘሎ ኩነታት ናይ ሰብኣዊ መሰላት ዘለዋ ሻቕሎት ሓቢሩ፣ ነቲ ዘሎ ግጭት ሰላማዊ ፍታሕ ከናድየሉ፣ ከምኡ ድማ ገደብ ዘይብሉ ሰብኣዊ ሓገዝ ክኣቱ እዩ ጸዊዑ። ከም ዝፍለጥ ኣብ ዝሓለፈ ቀረባ ሰሙናት ኤርትራውያን ከምኡ ድማ ትግራዎት ነዚ ኩነት ኣመልኪቶም ኣብታ መደበር መንግስቲ ሆላንድ ዝኾነት ዘሄግ እትበሃል ከተማ ሰላማዊ ሰልፊ ድሕሪ ምግባሮም፣ ሓደ ማርታይን ዝበሃል ኣባል ሰልፊ ሰይድኣ ድምጾም ከብጽሓሎም ምዃኑ ተዛሪቡ፣ ናብ ናይ ወጻኢ ጉዳያት ሃገሩ ብዛዕባ እዚ ኣብ ትግራይ ዘሎ ኩነታት ሓበሬታ የሕሊፉ ነይሩ እዩ። እዚ ከምዚ ኢሉ እንከሎ ድማ፣ ጀርመናዊት ማዕከን ዜና ዶቼ ቬለ ዘርጊሓቶ ኣብ ዘላ ጸብጻብ፣ ሃገረ ጀርመን ምስ ኢትዮጵያ ጥቡቕ ዝኾነ ምሕዝነት ክህልዋ ትደሊ እኳ እንተኾነት፣ ብሰንኪ እቲ ኣብ ትግራይ ዘሎ ኲናት ግና ኣብ መንጎ እተን ክልተ ሃገራት ዝጸንሐ ርክባት ጸቕጢ ወሪድዎ ከም ዘሎ፣ ጀርመን ከኣ ብመንገዲ ቻንስለር ኣንጀላ መርከል ገይራ እቲ ዘሎ ናይ ኢትዮጵያ ግጭት ሰላማዊ መንገዲ ክፍታሕ ትሓትት ከም ዘላ እያ ገሊጻ። ብጀካ እዚ ድማ ጀርመን ካብተን ቀንዲ ንኢትዮጵያ ብሚልዮናት ዝግመት ሓገዛ ዝህባ ሃገራት ብምዃና፣ ከምቲ ሕብረት ኤውሮጳ ዝወሰዶ ባጀት ናይ ምዕጋት ስጉምቲ ክትወስድ ዝለዓለ ተኽእሎ ከም ዘለዋ ተገሊጹ። ነዚ ጉዳይ ኣመልኪታ ከኣ ኣባል ጸጋማዊ ሰልፊ ምዕባለ ጀርመን ዝኾነት ኢቫ ማሪያ ስክራይበር ኣብ ዝሃበቶ መግለጺ፣ ፈደራላዊ መንግስቲ ጀርመን ንኢትዮጵያ ጽገና ትገብር ዘላ መሓዛ ምባል ከቋርጽ ኣለዎ። ምኽንያቱ ጽገና ምግባር ዝብል ቅጽል ንዴሞክራሲያዊ ኣመራርሓን ምኽባር ሰብኣዊ መሰላትን እዩ ዝገልጽ። ኣብ ትሕቲ መሪሕነት ኣብይ ኣሕመድ ግን እዞም ክልተ የለውን ብምባል ጀርመን ምስ ኢትዮጵያ ዘለዋ ቆጠባዊ ምትሕግጋዝ ክትበትኽ ከም ዘለዋ እያ ተዛሪባ ዘላ። በዚ ኸኣ ኣብይ ኣሕመድ ሕጂ እውን ካብ መራሕቲ ሃገራት ምዕራብ ሓያል ዝኾነ ጸቕጢ እዩ ዝወርዶ ዘሎ። ብዛዕባ ምስታፍ ሰራዊት ኤርትራ ኣብ ትግራይ ኣመልኪቱ፣ ትማሊ ኣባል ፈጻሚ ስራሕ ህወሓት ዝኾነ ጌታቸው ረዳ ኣብ ዝሃቦ መግለጺ፣ እቲ ሕጂ ላዕለዋይ ሓላፊ ሰራዊት ፈደራል ኢትዮጵያ ዘሎ ብርሃኑ ጁላ ኣብ ኢዱ ስልጣን ዘይብሉ ወሃቢ ቃል ናይ ሰብ መዚ ሰራዊት ኤርትራ ኮይኑ ኣሎ ብምባል ክዛረብ እንከሎ፣ ኣብ ዝሓለፈ መዓልታት ድማ ብምምሕዳር ቀዳማይ ሚኒስተር ኣብይ ኣሕመድ ተመዚዛ ግዝያዊት ሓላፊት ቤት ጽሕፈት ርክባት ትግራይ ዘላ ወይዘሮ ኢቴነሽ፣ ሰራዊት ኤርትራ ኣይኣተውን ኣይትበሉና ብምባል እያ ንሳ እውን ህላወኦም ክትምስክር ተራእያ ዝነበረት። ሕጂ ኸኣ ሃገረ ዓባይ ብሪጣንያ ንኣሜሪካን ሕብረት ኤውሮጳን ተኸቲላ ሰራዊት ኤርትራ ካብ ትግራይ ክወጹ ዕላዊ ጻውዒት ኣቕሪባ ኣላ። ነዚ ኣመልኪቱ ኸኣ ኣብ መንግስቲ ዓባይ ብሪጣንያ ሚኒስተር ኣፍሪቃ ዝኾነ ጄምስ ዱዱሪግ ሂብዎ ኣብ ዘሎ መግለጺ፣ ዓባይ ብሪጣንያ በቲ ብናይ መንግስቲ ኢትዮጵያ ናይ ሰብኣዊ መሰላት ትካል ዝወጸ ኣብ ትግራይ ዘሎ ዓመጽ ዝምልከት ጸብጻብ ኣመና ተሻቒላ ከም ዘላ፣ ከምኡ እውን ዓባይ ብሪጣንያ ብህላወ ሰራዊት ኤርትራ ኣብ ትግራይ ተሻቒላ ከም ዘላ ድሕሪ ምግላጽ፣ ሰራዊት ኤርትራ ኣብ ትግራይ ነቲ ዘሎ ግጭት ነዳዲ ይውስኸሉ ኣሎ ብምባል ብህጹጽ ክወጹ ኣለዎም ክብል እዩ እዚ ናይ ዓባይ ብሪጣንያ ናይ ኣፍሪቃ ሚኒስተር ጽሒፉ ዝርከብ። ከም ዝዝከር ኣብ ዝሓለፈ እዋን እውን ሕብረት ኤውሮጳን ኣሜሪካን ሰራዊት ኤርትራ ካብ ትግራይ ክወጽእ ጻውዒት ኣቕሪቡ ዝነበረ ኮይኑ፣ ብወገን ሰብ መዚ ኤርትራ ግና ነቲ ጻውዒት ካብ ሓቂ ዝረሓቐ ጸለመ እዩ ብምባል ኣብ ትግራይ ህላወ ሰራዊት ኤርትራ ነጺጎም እዮም ነይሮም። ንዘመናት መዕለቢ ከይረኸበ ዝጸንሐ ኣብ መንጎ ኢትዮጵያን ሱዳንን ዘሎ ዶባዊ ምስሕሓብ፣ ሱዳን ናብቲ ናተይ እትብሎ ከባቢታት ሰራዊታ ድሕሪ ምእታዋ፣ ኣብዚ እዋን ኣብ መንጎ እተን ክልተ ሃገራት ዘሎ ፍሕፍሐ ናብ ዝለዓለ ጥርዚ በጺሑሉ ኣብ ዘሎ ግዜ፣ ሱዳን ነቲ ኣብ ኣዲስ ኣበባ ዝነበረ ኣምባሳደራ ስሒባቶ ከም ዘላ ተገሊጹ። እዚ ኣብ መንጎ እተን ክልተ ሃገራት ዘሎ ኩነታት መሊሱ ገዲዱ ከም ዘሎ ዘርኢ ሓድሽ ምዕባለ ኸኣ፣ ሱዳን ኢትዮጵያ ዘየድሊ ስጉምቲ ትወስድ ኣላ ድሕሪ ምባል ዝወሰደቶ ከም ዝኾነ እዩ ተሓቢሩ። ነዚ ናይ ኣምባሳደር መስሓብ ኣመልኪቱ ኸኣ፣ ሚኒስትሪ ወጻኢ ጉዳያት ሱዳን ኣብ ዘውጽኦ መግለጺ፣ ኢትዮጵያ ትም ክበሃሎ ዘይክእል መጥቃዕትታት ትገብር ብምህላዋ፣ ነዚ ስጉምቲ ክንወስድ ክኢልና ክብል እዩ ሓቢሩ ዝርከብ። ከም ዝፍለጥ ኣብ ዝሓለፈ ቀረባ መዓልታት ነዚ ናይ ሱዳንን ኢትዮጵያን ዶባዊ ግጭት ብዝምልከት ቱርኪ ከም መንጎኛ ኮይና ክትቀርብ ተኽእሎታት ኣሎ ክበሃል ዝጸንሐ ኮይኑ፣ ነዚ ኣመልኪቱ ከኣ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ ቱርኪ ኣብ ጉዳይ ዶብ ሱዳንን ኢትዮጵያን ከም መንጎኛ ኮይና ክትቀርብ ይቕበልዎ ከም ዝኾኑ ድሕሪ ምግላጽ፣ ኣምባሳደር ኢትዮጵያ ኣብ ቱርኪ ንናይ ቱርኪ ሰብ መዚ ኣብ ሱዳን ዘሎ መንግስቲ ውግእ ረብሓ ናይ ክልቲአን ሃገራት ከም ዘይኮነ ክነግሩ ከም ዝተማሕጸነ እዩ ሓቢሩ። እዚ ከምዚ ኢሉ እንከሎ ድማ ምስ ናይ ሱዳንን ኢትዮጵያን ኩነታት ብዝተሓሓዝ ሓንቲ ኣልሸረቕ እትበሃል ማዕከን ዜና ሓቢራቶ ከም ዘላ ካብ ናይ ሱዳን ወተሃደራውያን ምንጭታት ከም ዝረኸበቶ ናይ ኤርትራ ሰራዊት ኣብታ ንኤርትራ ምስ ሱዳንን ኢትዮጵያን እተዳውብ ኡም ሓጀር ብብዝሒ ይተኣኻኸብ ከም ዘሎ ሓቢራ። እዚ ምትእኽኻብ ናይቲ ሰራዊት ንምንታይ ዕላማ እዩ ክሳብ ሕጂ ብልክዕ ዝኾነ ዝተፈልጠ እኳ እንተዘየለ፣ ኤርትራ ምስ መንግስቲ ኢትዮጵያ ጥቡቕ ዝኾነ ዝምድና ዘለዋ ብምዃኑ፣ ከምኡ ድማ ኣብ ናይ ትግራይ ኲናት ተሳቲፋ ይበሃል ዘሎ ብምዃኑ፣ ሱዳን ነቲ ምትእኽኻብ ከም ስግኣት ርእያ ትከታተሎ ከም ዘላን ምስ ኢትዮጵያ ዘለዋ ዶባዊ ግጭት ከኣ መንጎኛ ዘየድልዮ መሬተይ የምልስ ኣለኹ ኢላ ከም እትገልጾ እዩ ዝሕበር። ፈረንሳ ኣብ ዞባ ሳሕል ዘዋፈረቶም ወተሃደራት ናይ ምስሓብ ኮነ ምጉዳል ውጥን ከም ዘይብላ ፕሬዚደንት ኢማኑዌል ማክሮን ገሊጹ። ፕሬዚደንት ኢማኑዌል ማክሮን ምስ መራሕቲ ቡርኪና ፋሶ፣ ጫድ፣ ማሊ፣ ሞሪታንያን ኒጀርን ድሕሪ ዘካየዶ ኣኼባ እዩ ነቲ መግለጺ ዝሃበ ኮይኑ፣ ኣብ ዞባ ሳሕለ ሰሃራ ከኣ ልዕሊ 5,000 ወተሃደራት ፈረንሳ ኣብቲ ኣንጻር እስላማውያን ዕጡቓት ዝካየድ ስርሒታት ክሳተፉ ጸኒሖም እዮም። ሰራዊት ፈረንሳ ንልዕሊ 8 ዓመታት ኣብ ምዕራብ ኣፍሪቃ ወተሃደራዊ ስርሒት ክገብሩ ዝጸንሑ ኮይኖም፣ ክሳብ ሕጂ ድማ 55 ወተሃደራት ከም ዝተቐትልዎም ይፍለጥ። ፕሬዚደንት ኢማኑዌል ማክሮን ካብቲ ዞባ ክወጽእ ድሌት እኳ እንተሃለዎ፣ ሓያለ ሰራዊት ካብቲ ዞባ ክወጽእ ግን ሓሳብ የብሉን። እቲ ፕሬዚደንት ከኣ ኣንጻር ጅሃዳውያን ሓይልታት ኣብ ዝተገብረ ቃልሲ ዓወታት ከም ዝተጓናጸፈ ክገልጽ እንከሎ፣ ኣብቲ ዞባ ንጥፈታት ጅሃዳውያንን ግብረ ሽበራዊ መጥቃዕትታትን መሊሱ ይዛይድ ከም ዘሎ ይግለጽ ብምህላዉ ግና፣ ፈረንሳ ወተሃደራታ ክትስሕብ ከም ዘይኮነት እዩ ኣፍሊጡ። መንግስቲ ዚምባብዌ እቲ ኣብ ጎረቤት ሃገር ደቡብ ኣፍሪቃ ዝተረኽበ ሓድሽ ዓሌት ኮሮና ኣብ ሃገሩ ካብ ዝምዝገብ ዘሎ መልከፍታት 60 ሚእታዊት ከም ዝሽፍን ኣፍሊጡ። በዚ ኸኣ ዚምባብዌ ካብ ደቡብ ኣፍሪቃ ወጻኢ በቲ ሓድሽ ዓሌት ልዑል መልከፍቲ ዘመዝገበት ሃገር ክትከውን እንከላ፣ ብተወሳኺ ድማ ኣብ ቦትስዋና፣ ዛምቢያ፣ ጋናን ጋምቢያን እውን ተረኺቡ ከም ዘሎ እዩ ተገሊጹ። መንግስቲ ዚምባብዌ ነዚ ዘፍለጠ እቲ ኣብ መላእ እታ ሃገር ተነቢሩ ዘሎ ምዕጻው ንኽልተ ሰሙን ድሕሪ ምንውሑ ኮይኑ፣ ብሰኑይ ከኣ ካብ ቻይና ዝተለገሰ 200,000 ክታበት ናብታ ሃገር ክበጽሕ እንከሎ ሓሙስ ምዕዳል ክጅምር እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።